لا تتبتب وفيري كبرعيك أنا ما تنبعي كتفيني لهاريري سلام تخطاتلت نايزي channel كمي لكم كمي تخونو سنايك تكونو نايوتر من نيوتيو أزيار استزياء أزياء قداسيت نبزحاد كسبات بفلاي دما ندك تبعتيو أب سدد زلنا دما بفولي كتاقد سنات غليا نايلو مارس نريو صوت هوا عمز ويكا sexual harassment وي sexual assault زبحال انتاي مالتيو انتاي خد صوت هوا عمز ويكا بناي سراح بوتان أب تمرتن زقاتم عمز بفلاي بدك نستيو انتاي زقوتسر كنفلت علنا مخنياتو نمبزحتنا دك تبعتيو بفلاي حبشا وي نافيكايم بفلوي عمز مالت كمتن هنا نحاسبو مسقوان مدقاس وي صوتاو ركب مقبار ترايك مثلا يخلي السو يونديو اتي sexual harassment زبحال اب زمعبو العالم كن نو بزح رينج ويكا بزح نقطات اب زشفن نجر مخانو مفلات يدلي كي تردانا نتقاط لنا ويقلق نبل اب زيد اللي تقامن اب كن وصو زي نخل عزقتن كناتو سلا نخل اي فلوت كون اي مثلا ندما كاتحننا كاب شجر كناقفنان سلازيك سلازي ابزا فيديو زيا انتايو صوتاوي عمص ويكا sexual harassment تبهيلو زقصر بمنطر دما مرغاغص انتلو ولا نعاخا دي مسلك كازنبره مرغاغص كمزلوم چبطن تقريبا تاغال بفلوي اب كالي شكر كتوا كاسل كاب سرح مزغاق ترايد كونس كساب اب اسر بيتن اب كالي صقماتن كوس زنا زخل انتاي نط مخانو كنفلتينا سلازي انتاي يزشفن لعلو كل دما ندك تبعتي رتا يكون بخمي كفصم خصوتا وركب من سدرا بيتات ندقنا بفلاي نا والد يخنا ودات تمناشو بخمي كغاطمو مخل ابي كغاطمو مخل انتاي خكمو كبحال زخل مفلات امنا قداسيو قرهنتن عشنتن سلكلونا زغل بزح غزي عبدكنا نفس سدرا بيتنا بزح صقم بزح مسناخلات بسلاتات كغاطم سلازغل እዚ ነገር እዚ ተጠንቂቅና ክንሰምዖ ግዜ ሂብና ክንሰምዖን ክንፈልጦን በትሕትና ንቅድመኩም ስለዚ ኩሉ ትነጥብታት እንታይ ክግበር ኣለዎ ቶም ደቂ ተባዕትዮ እዚ ነገር እዚ ከይተረዳእና ብፍላትን ዘይፍላትን ከይንገብሮ ከይጋጥመና ክሕብ ሓበሬታ ክኾነና ከሎ ቶም ነተን ደቂ ኣንስትዮ ድማ እዚ ነገራት እዚ የጋጥመና እንተሎ ስለዘይንፈልጦ ኖርማል ክመስለና ክእል እዩ ኖርማል ግን ኣይኮነን እንታይ እዩ ፆታዊ ዓመፅ ዝቁፀር بخمي كقاطم خل انتاي حاجز كترخب تخلي انتاي دقف كقاطم كخل بخمي انتاي مرقاقص حيس كتقرب لكي كله بزو حبريتاك بناس خل تحسو قريبنا لنا نتوم ولد دما ندقنا نمكل خالن نممهار نمفلاتن عاب عبركتو كل وزقنا بيمو اذا فيديو زيا كسام موداتا تتصميمنا مسمعيا نخالوت ونحلفا كتحجز سلتغلنا بالكو كاين نوحكو نابتارس كوزدكمي ليتس جو sexual assault ወይድማ ጾታዊ ጥቃት ተባሂሉ ኮንሲደር ዝግበር ተግባር እንታይ እዩ ብዛዕባ sexual assault ወይድማ ጾታዊ ጥቃት ክልዓል እንከሎ ኣብ ማሕበረሰብና ግጉይ ዝኾነ ኣረኣእያ ወይድማ ስቲግማ ኣሎ እዩ ነዝን ምዕራፍ ድማ ብዛዕባ ጾታዊ ጥቃት ትክክለኛ ኣረዳድኣ ክህልወና ይግባእ sexual assault ክበሃል እንከሎ ብዙሕ ዓይነት እዩ ካብዚኦም እቶም ኮመን እዮም እንብሎም ክንርኢና ቀዳማይ attempted rape ንምድፋር ፈተነ ምግባር ወይድማ sexual assault ንሓንቲ ጓል ኣንስተይቲ ወይድማ ወዲ ተባዕታይ ምድፋር ጥራይ ዘይኮነስ እቲ ንምድፋር ዝግበር ፈተነ ውን زي أقباب من نخخاء كونه نتسب أجدد كان مدفار زكايدو ويدما زجبرو تكبراتون كم sexual assault ويدما تقطعو تقعات يوم consider زجبرو كالاي fondling نحاد سب بزي فقادو أقباب زي بلو أكلاوي من نخخاء ويدما مدرراز حدا كم تقطعو تقعات زوسد تكبريو عبب السرات ني تخطاتلتي هذا channel مچم ابتي قلاوي تحسطوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلوخي فلتي بزح كورسات ناتنا محاتصير وان ديسكاونت غيرنا لنا
كيتكم أتكورسات كويب سايت وسيتكم أكشن وسدو. Thank you very much. ሳልሳይ forcing victims to perform sexual acts. እዚ ማለት ንሓንቲ ጓል ኣንስተይቲ ኮነ ወዲ ተባዕታይ መሳኻ ወይ ድማ መሳኺ ናይ ጾታዊ ርክብ ተግባራት ወይ ድማ acts እንብሎም ብዝተፈላለዩ መንገድታት ተጠቒምካ እዞም ተግባራት ንኽፍጽሙ ምግዳድ እውን ሓደ ናይ ጾታዊ ጥቕዓት ኣብነት እዩ። እቲ ራብዓይ ድማ ሬፕ ኣገዲድካ ምድፋር። እዚ እቲ ኩሉ ሰብ ናይ ጾታዊ ጥቕዓት ኣብነት ኢሉ ዝወስዶ እዩ። ኣገዲድካ ምድፋር እቲ ዝኸፍዐ ዓይነት ናይ ጾታዊ ጥቕዓት ወይ ድማ ሴክሹዋል ኣቢዩዝ እዩ። ካብዚኦም ሓሊፉ ካልእ ናይ ጾታዊ ጥቕዓት ተባሂሉ ዝሕሰብ ድማ ሓደ ሴክሹዋል ሃራስመንት ወይ ድማ ጾታዊ ምግፋዕ። እዚ ማለት ዝኾነ ይኹን ናይ ጾታዊ ተግባር እቲ ካልእ ሰብ ምቾት ዝኸልአ ዘሕፍረካ ወይ ድማ ዘዋርደካ መሲሉ ዘሰምዐካ ተግባራት ኩሎም ሴክሹዋል ሃራስመንት እዮም ዝሕሰቡ። ካልኣይ ድማ ንዕድመ ዘይበጽሑ ህፃናት ምግንታልን ዘይኣግባብ ምንኽኻእን ምድፋሩን ዝበሉ ድማ ናይዚ ሓደ ኣብነት እዮም። እዞም ተግባራት እዚኦም እቲ ናይ ጾታዊ ጥቕዓት ድርጊት ዝፍጽም ዘሎ ሰብ ብዘይካ ናይቲ ተጠቃዒ ወይ ድማ ቪክቲም ኮንሰንት ፍቓድ ስምምዕ ሓይልኻ ተጠቒምካ ዝግበሩ ተግባራት እዮም። እዚ ክንብል እንከለና ድማ ክልተ ዓይነት ሓይሊ ምጥቃም ኣሎ። እቲ ሓደ ናይ ፊዚካል ሓይልኻ ተጠቒምካ ኣብቲ ካልእ ሰብ ናይ ሴክሹዋል ኣክት ክትፍጽም እንከለኻ እዩ። እቲ ካልኣይ ድማ ናይቲ ሰብ ቤተሰብ ወይ ድማ ፋሚሊ ደቂ ወለዲ ንኽትገድኦም ኢልካ ብምፍርራሕ ወይ ድማ ካልእ ኣብ ናትካ ቁፅፅር ዘለዎ ነገር ንኽትጥቀምን ንሱ ተጠቒምካ ንኽትጎድኡን ኢልካ ሓይልኻ ተጠቒምካ ዝግበር ጥቕዓት ድማ እቲ ካልኣይ ዓይነት ፎርስ ሴክሹዋል ኣሳልት እዩ። ብዛዕባ ናይ ጾታዊ ጥቕዓት ወይ ድማ ሴክሹዋል ኣሳልት እዚ ካበልና እዚኦም ተግባራት ከ ኣበይ እዮም መብዛሕትኡ ግዜ ዝፍጠሩ ዝብል ቀፂልና ንርአ። እዚኦም ቦታታት ክንርኢ እንከለና ዘደንግጽ ክኸውን ይኽእል እዩ። እንተኾነ ድማ እቲ ኣዌርነስ ወይ ድማ አንደርስታንዲንግ ብምፍጣር ምናልባት በቲ ጸገም ተጠቃዕቲ ዝኾኑ ሰባት ክንሕግዝ ስለ ንኽእል ክንሪኦም ኢና። ቀዳማይ sexual assault in the home ኣብ ገዛ ውሽጢ ዝግበር ወይ ድማ ዝፍጠር ጾታዊ ጥቕዓት 70% ናይ ጾታዊ ጥቕዓት victims እቲ ጥቕዓት ዝተፈጠረሉ ቦታ ብዝኣምንዎን ብዝፈልጥዎን ሰብ እዩ። ናይ ቤተሰብ ኣካል ብዝኾነ ሰብ ብመሓዛ ወይ ድማ ብስራሕ እትፈልጦ ሰብ እውን ክኸውን ይኽእል። ካብዚ ሓሊፉ ድማ ካብ 10 ደቂ ተንስትዮ እታ ሓንቲ ካብ ናይ በዓል ገዝኣ ጾታዊ ጥቕዓት ትሳቐ ከም ዝኾነ ድማ ካብዚ ዝተገበሩ መጽናዕትታት ይገልጹ። እዚኦም ዓይነት ተግባራት ብትፈልጦ ሰብ ስለ ዝኾነ ድማ ነቲ ሰብ ንዘይምግላጽ ናይ ቤተሰብ ሰላም ንዘይምርባሽን ብዝብል ፍርሓት ሪፖርት ከይተገበረ ዝሓልፍ እዩ። ካልኣይ sexual assault on college university campuses ኣብ ናይ ዩኒቨርሲቲ ግቢ ውሽጢ ዝግበሩ ጾታዊ ዓመጻት ሓደ ካብ 5 ደቂ ተንስትዮ ሓደ ካብ 16 ደቂ ተባዕትዮ ኣብ ናይ ዩኒቨርሲቲ ግቢ ውሽጢ ብዓመት ከም ዝድፈሩ መጽናዕትታት ይሕብሩ። እዚኦም ተምሃሮ ድማ 90% እቲ ተግባር ሪፖርት እንተዘይገበርዎ ከም ዝሓልፉ ድማ ይግለጽ። እዚ ድማ ካልኦት ተምሃሮ ኣባኻ ዘለዎ መረኣያ ንኸይቅንሱን ሰብ ድማ ኣይኣምነንን ካብ ዝብል ፍርሓት ዝተልዓለ ከም ዝኾነ ይግለጽ። ሳልሳይ sexual assault at workplace ኣብ ናይ ስራሕ ቦታ ዝፍጠር ናይ ጾታዊ ጥቕዓት 8% ናይ ጾታዊ መጥቃዕቲ ዝካየደሉ ኣብ ናይ ስራሕ ቦታ እዩ። በ US Equal Opportunity
Employment Commission ብዝተገበረ መጽናዕቲ ከም ዝገልጾ ኣብ ናይ ስራሕ ቦታ ዝፍጠር sexual harassment ምስ ናይ ሓደ ሰብ ስራሕ performance ዝቕንስ ወይ ድማ እቲ ናይ ስራሕ ቦታ hostile ወይ ድማ ንዘይምቹ ንክኸውን ዝገብሩ ናይ ጾታዊ ተግባራት እዮም እዚኦም ካብ sexual jokes ወይ ድማ ናይ ጾታዊ ርክብ ዝነክእ ቀልዲ ናይ መቐላት ጀሚሩ እስካብ ዘየድሊ ኣካላዊ ምንኽኻ ወይ ድማ physical advances ሙሳድ እውን ዝበጽሕ ከም ዝኾነ ይግለጽ ንኣብነት ንሓደ ናይ መሳርሕትኻ ብዛዕባ ናይ sex life ኣብ ቅድሚ ካልኦት employees ምሕታት ብዛዕባ ኣካላቶም ኮመንት ምግባር ወይ ድማ ምድናቕ sexual ዝኾኑ text emails ምልኣኽ ኣግባብ ዘይብሉ ኣካላዊ ምንኽኻ touching in an appropriate manner ዝበሉ ቅሩብ ኤግዛምፕላት እዮም ራብዓይ sexual assault during ride shares ትራንስፖርት ወይ ድማ ራይድ ኣብ እንጥቀመሉ እዋን ዝፍጠሩ ናይ ጾታዊ ጥቃዓታት ኣብ 2018 ልዕሊ 3000 sexual assaults ኣብ ራይድ ተጠቀምቲ ሪፖርት ተገይሮም ካብዚኦም ዝሓለፉ ዓመታት ናይ ኣብ ራይድ ተጠቀምቲ ዝፍጠሩ ጾታዊ መጥቃዕትታት ቁጥሪ ድማ እንዳዓበየ ከም ዝኸይድ እዩ ዝግለጽ ናይ ጾታዊ ጥቃዓታት ክበጽሕና እንከለኸ እንታይ ክንገብር ንኽእል ጾታዊ መጥቃዕቲ ዝበጽሖም ሰባት traumatized ስለዝኾኑ እዚ ድማ ናብ ዝተፈላለዩ ነገራት ከጋልጾም ድማ ይኽእል እዩ እዚ ናይቲ ተጠቃዒ ዓቕምን ኮንፊደንስን የስእኖሞ ነቲ ዘጋጥሙ ጥቃዓት ንኻልኦት ንምንጋር ነቲ ሰብ ምግላጽ ድማ የፍርሖን የጸግመሉን እዩ ሓደ ሰብ ጾታዊ መጥቃዕቲ በጽሕዎ እንታይ ክገብር ከም ዘለዎ እንድሕር ዘይፈልጥ ኮይኑ ነዘን 4 steps ክኽተል ይምከር ቀዳማይ step seek safety and support እቲ ናይ መጀመርታ concern ክኸውን ዝግብኦ safety እዩ እቲ መጥቃዕቲ ምስ ተፈጠረ physical safety ናብ ዘረጋግጸልኩም ቦታ ክትኸዱ ይግባእ እዚ ናብ ፖሊስ ክኸውን ይኽእል ናብ ቤተሰብ ወይ ድማ ናብ ናይ ቀረባ መሓዛውን ክኸውን ይኽእል emotional support ኣብ እትረኽብሉ environment ብምዃን ነቲ trauma ክትረጋግዕዎ ይግባእ ሓደ ጾታዊ መጥቃዕቲ ምስ ተፈጠረ ብዛዕባ ካልእ ነገር ከጸግመልኩም ይኽእል እዩ እዚ ድማ ምስ ተኣምንዎ safety feeling ዝህበኩም ሰባት እንዳተነጋገርኩም ክትቀርፍዎ ትኽእሉ ነገር እዩ ናትና ጥዕናን emotional stability ንምሕላው ድማ ናብቲ ናይ ካልኣይ step ንሓልፍ consider seeking medical care ናብ ሕክምና ብምኻድ ሕፍረት ምስቃቕ ንዴት ድንጋጸ ክስምዐና ስለዝኽእል ንዘይ ምኻድ ክንመርጽ ንኽእል ኢና እንተኾነ ግና ናብ ሕክምና ብምኻድ ናይ HIV ቴስት ብጾታዊ ርክብ ዝመሓላለፍ ሕማማትን ጥንስን ንኸየጋጥም ንምርግጋጽ ናብ ሕክምና ምኻድ ይምከር ካብዚ ሓሊፉ እቲ ዘይርአ internal damage ወይ ድማ ውሽጣዊ ትራማ ድማ ምስ ናይ ስነ ኣእምሮ በዓል ሞያታት ኮይንካ ብምዝርራብን ረጋግዕ መድሓኒት እውን እስካብ ምርካብን ክትከይድ ትኽእል ኢኻ ነቲ መጥቃዕቲ ዝፈጸመና ሰብ ንምኽሳስ እንሓስብ እንተኾይና ድማ እቲ ኤቪደንስ ወይ ድማ መረዳእታ ናብ ሕክምና ኸይድና ኣብ 72 ሰዓታት ውሽጢ ክንወስድ ክንገብር ይግባእ ሳልሳይ find ways to address and process the incident ሓደ ናይ ጾታዊ ጥቃዓት ቪክቲም ብዛዕባ እቲ ዘጋጠሙ ነገር ብዘይ ምሕሳብን ከም ዘይተፈጠረ ብምቑጻር ናብ ኖርማል ህይወት ንክምለስ ይመርጽ እቲ ዘጋጠመና ነገር በአግባቡ ምስ በዓል ሞያታት ኮይና ምስ ስነ አእምሮ ሓኪማት ድማ ተዘራሪብና እንተዘይ ሓሊፍናዮ እቲ ናይ ትራማ ፊሊንግ ድሕሪ ሰሙን ወርሒ ኮነ ድሕሪ ሓደ ዓመት ክምለሰልና ይኽእል እዩ ከም ናይ ምትንፋስ ኤክሰርሳይዝ ዮጋ ሜዲቴሽን ብምጥቃም ድማ እቲ ዝስምዕና ነገር ናብ ጽሑፍ ምልዋጥውን ወይ ድማ ጆርናሊንግ ዝበሉ ነገራት ብምጥቃም ድማ ካብቶም ክሕግዙና ዝኽእሉ ተግባራት ዝተወሰኑ እዮም እዞም መንገድታት ብምጥቃም እቲ ዘጋጠመና ጾታዊ መጥቃዕቲ ፕሮሰስ ክንገብር ይግባእ ራብዓይ
decide whether to file a sexual assault claim. الرابعي ستيب نتتقطعو مدقعت زفتة مساب كنكسو دو ويدما نابحقي كنقربو دو زبل وسانة يو. እዚ ብምግባር ክመጽእ ዝኽእሉ ጽቡቕን ሕማቕን ነገራት ኣብ ግምት ብምእታው ድማ ክንውስን ይግባእ። እቲ ጾታዊ መጥቃዕቲ ዘብጽሕልና ሰብ ብፍላይ እንፈልጦ እንተኾይና ናብ ሕጊ ኣቕሪብና ንኻልእ ሰብ እቲ ንዓና ዝበጽሐና መጥቃዕቲ ንከይበጽሕ ክንገብር ንኽእል። እቲ ጾታዊ ጥቕዓት ዘብጽሕልና ሰብ ድማ ናብ ሕጊ ቀሪቡ ዝግብኦ መጥቃዕቲ ክረክብ እንከሎ ኣብ ውሽጥና sense of justice ወይ ድማ ዕረፍቲ ክህበና ይኽእል እዩ። እንተኾነ ግና እቲ መጥቃዕቲ ዘብጽሕልና ሰብ ኣብ ፍርድ ቤት ወይ ድማ ኮርት ብምርካብ እቲ መጥቃዕትታት ደጋጊምና ምግላጽ ወይ ድማ reliving our trauma እቲ መጥቃዕትታት ካልኦት ክፈልጡ ምግባርን ዝበሉ ነገራት ነቲ ሰብ ንዘይምኽሳስ ክገብሩና ድማ ይኽእሉ እዮም። ነቲ ሰብ ምኽሳስን ዘይምኽሳስን ኣብቲ ሂሊንግ ፕሮሰስ ናትና ዘለዎ ጥቕሚ ብምርኣይ ድማ በዓልና ክንውስን ይግባእ። እዚ ካበልና ወለዲ ደቅኹም ብዛዕባ ሴክሹዋል ኣሳልት ወይ ድማ ጾታዊ መጥቃዕቲ ግንዛበ ንክህልዎምን ዝኾነ ዓይነት ኢንሲደንት እንተጋጥሞም ድማ ብግልጽ መጺኦም ንኽነግርኹም ምግባርን ናትኩም ሓላፍነት እዩ ዝኸውን። ናይ ሎማዓንቲ ትሕዝቶና በዚ ወዲና ኣለና። ቀጻሊ ከም ናይ ሎማዓንቲ ዝበሉ መሃርትን ሃነጽትን ዝኾኑ ዛዕባታት ሒዝናልኩም ክንመጽ ኢና። እቲ ናይ ሎማዓንቲ ቪድዮ ንኻልእ ክሕግዝ ስለ ዝኽእል ሼር ምግባር ከይትርስዑ ኢኹም። እስካብ መወዳእታ ምሳና ስለ ዝጸናሕኹም እንዳመስገንኩ ኣብዚ ክሰናበተኩም። Thank you for watching.